سلام كبرات تخاتلتي داسني اكسترا نحجي بستدالو علتا وزيناتات سودان نيتوبيا بزعبا دوب زغبرت تصاوعيت حلافي بيت صحفت غيزياو محدار تግራይ بزعبا هلاو سراويت ኤርትራ زهابو مغلصي حلافيت ጉዳያት ሰብአዊ መሰላት ውድብ ሕቡራት ሃገራት ትግራይ ከአቱ ምዃኑ መፍላጣ ለደቱ አያለው ከይገይሽ ምእጋዱ ፕሬዝዳንት ማክፉል የምዕራፉን ካልን ዘደስስ ዜናታት ሒዘልኩም መጽለኹ አብዛ ቻናል ድማ ናይ ወትር ተኸታተልተን ምዃን ሳብስክራይብ ክትገብሩ ብኽብሪ ይዕድመኩም ኣብ መንጎ ሱዳንን ኢትዮጵያን ዘሎ ደባው መስሓብ ገና መዕለበ ከም ዘይተገብረሉ ዘሎ ይሕበር ኣብ ዘለወሉ ግዜ ሓላፊ ልኡላዊ ቤት ምኽሪ ሱዳን ዝኾነ ጀነራል ዓብዱል ፈታሕ አልቡርሃን ሕጂ ናብ ኢትዮጵያ ዝቐንዐ ሓድሽ መግለጺ ኣውፅሎ እቲ ሓላፊ ኣብ መግለጺኡ ሰራዊት ኢትዮጵያ ካብ መሬት ሱዳን ጠቕሊሉ ክወጽእ ንጽውዕ كسب منجست إثيوبيا اتمرت ناي سودان يلو أمينو دوب زي تحنصص خا زوخونه يخون زتا اين جبرينيا سراويت إثيوبيا خا كوت سالو ودحر مبال اما برقاو كبابي ابزلو دوب سودان وتهدرات هاغورو نت دوب كفيتو مكون تحلو مس منجست إثيوبيا غنا بزعبا دوب زخونه زتا اي كجبريني بمبال مغلصي اوصيلو كم زفلت سودان إثيوبيان بتي الفا شقه تباهل زفلت ناي حرشا مريت كسب حجي امسحاب زركبا خوينن نت مريت كاكلتين هاغراتين ناتناي بمبال كاتعلو بممحدار أبي أحمد بستمزز جيزياو ممحدار حلافي بيت صحفة جيزياو ممحدار تجراي قبر مسك الكاسة سراوت إيرترا أب كل التجراي يلن زبل انتهاليو كمرمري زقبو أب تجراي ناي إيرترا سراوت قاليو ناي كل الأمحرة فولي حيلن من اللي قالو سلازي بقولطف كابز كل الكووصو إينا نتحساسب كبل تزاريبو نسو مسدمس أميركا بزقبرك على محتت اتي كوم الزبل أب تجراي انتهاليو جمل سريكا قنبح يزخونا ميدياتات علمون بقلص إزرائيو حزب تግራይውን بعين زرأيو ስለዝኾነ ነቲ ኣብ ልዕሊ ህዝቢ ዘብጽሕዎ ሓደጋን ዝፈጸምዎ ገበንን ብወግዒ ይቕሬታ ሓቲቶም ካብ መሬት ትግራይ ክወጽእ ዝሓትት ክብል ተዛሪቡ እዚ ከምዚ ኢሉ እንከሎ ግና ኣብ ዝቐረበ እዋን ምስ ድምፂ ኣሜሪካ ቃለ ምሕተት ዝገበረ ኣብ ሰራዊት ኢትዮጵያ ዳይሬክተር ኢንዶክትሪኔሽን ዝኾነ ሜጀር ጀነራል መሐመድ ተሰማ ሰራዊት ኤርትራ ዶብ ሰጊሩ ብዛዕባ ይፍጽሙ ኣሎ ዝበሃል ግህሰታት መልሲ ክህብ ኣብ ዝተሓተተሉ ግዜ ንሳቶም ንጉልባብ ዝጥቀሙሉ እምበር ሰራዊት ኢትዮጵያ ነቲ ጁንታ ንምውቃዕ ዝኽእል ሓይሊ ነይርዎ እዩ ሓቂዩ ነቲ መጥቃዕቲ ንሳቶም እዮም ጀሚሮሞ ካልእ ሰበብ ክፈጥሩ ግድን ስለ ዝነበረዩ ነዚ ምኽንያት እዚ ዝብሉ ዘለዉ ስለዚ ርግጸኛ ኮይነ ዝነግረኩም ዘለኹ ኣብ ትግራይ ወፍሪ ምኽባር ሕጊ ይፍጽም ዘሎ ሰራዊት ምክልኻል ኢትዮጵያ እዩ ክብል ተዛሪቡ ነይሩ እዚ ከምዚ ኢሉ እንከሎ ድማ ቤት ጽሕፈት ኮሙኒኬሽን ትግራይ ካብ ዞባ ምዕራብ ትግራይ ልዕሊ 700,000 ነበርቲ ብሓይልታት ክልል ኣምሓራ ካብ መረበቶም ከም ዝማዛበሉ ከም ዝተገብረ ገሊጹ ሓላፊት እቲ ቤት ጽሕፈት ወይዘሮ ኤቴነሽ ንጉሴ ኣብ ዝሃበቶም መግለጺ እቲ ኩነታት ኣብ ትክልል ዘሎ ሰብኣዊ ቁልውላው ከጋድድ ይገብር ከም ዘሎ ተዛሪባ ነዚ ቁጽሪ ተመዛበልቲ ኣመልኪቱ ድማ ወሃብ ቃል መምሕዳር ክልል ኣምሓራ ዝኾነ ግዛቸው ሙሉነ ክንድዚ ብዝሒ ዘለዎም ተወለድቲ ትግራይ ኣብቲ ከባቢ ኣይነበሩን ክብል እዩ ነቲ ዝቐርብ ዘሎ ክስታት ኣሉታዊ መልሲ ዝሃበ حلافيت قديات سبأو مسالات حبرات هاجرات ميشيل باتشيلت نتياب كل التجراي تفصيمو زتبهاله جهسة سبأو مسالات مسمن قست إثيوبيا حبراو مرمرا نخجبرو كم زت سمامعت عفنيات تتكال تمالي أبزوز أو مجلس حبيرو أزين سبأو مسالات زتابق أكل ودو حبرات هاجرات زخونة تكال أب تجراي زواج أزلو كلهم حيلتات تحست علم لغاو حقتات كم زفت أمو زرقي عفنا وتنتانا كم زلو جليس منباري ذكر لعلوي حلافي سبأو مسالات حبراو مرمرا نمكيات ኮሚሽን ሰብአዊ መሰላት ኢትዮጵያ ንዝቀረበ ሕቶ በአወንታ ተቀቢሉ ወክብል አፈኛ ሰብአዊ መሰላት ሕቡራት ሃገራት ጆናታን ፋውለር ንአጃንስ ፍራንስ ፕረስ ሓቢሩ በጽሕፈት ሰብአዊ መሰላት ሕቡራት ሃገራት ዝሓለፈ ሰሙን ኣብ ዘውፅኦ መግለጺ ኩሎም ኣብቲ ግጭት ተሳቲፎም ዘለዎ ሓይልታት ኣብ ትግራይ ከቢድ ጥሕሰት ዓለም ለኻዊ ሕግታት ከምኡውን ገበናት ኩናትን ገበናት አንጻር ሰብአውነትን ፈጺሞም ክኾኑ ከም ዝኽእሉ ሓበሬታታት ከም ዘለዎ ገሊጹ ነይሩ እዩ ነቲ ዝተፈጸመ ግህሰት ሰብአዊ መሰላት ንምምርማር ኣብ ቀረባ እዋን ክጅምሩ መደብ ከም ዘለዎም እቲ ቤት ጽሕፈት ሰብአዊ መሰላት ጠቒሱሎ ኣብዚ ሰሙን ዶብ ኣልቦ ሓካይም ዝተባሃለ ዓለም ለኻዊ ማሕበር ግብረሰናይ ኣብ ዘውፅኦ ሓበሬታ ኣስታት 70 ሚእታዊ ትካላት
ትካላት ጥዕና ትግራይ ከም ዝዓነውን ኣቑሑቶም ከም ዝተዘምተን ሓቢሩ ነይሩ እቲ ኩነታት ድማ ኣብቲ ህዝቢ ከቢድ ሃስያ ኣስዒቡ ምህላው እቲ ማሕበር እውን ገሊጹ ሰብ መዚ መንግስቲ ኢትዮጵያ ግን ዝበዝሑ ካብቶም ትካላት ንቡር ስርሖም ከም ዝጀመሩ እዮም ዝገልጹ ኣብ መወዳእታ ወርሒ ሕዳር ቀዳማይ ሚኒስተር ኣብይ ኣሕመድ ድሕሪ ምትሓዝ መቐለ እቲ ስርሒት ብዓወት ከም ዝተዛዘመ ገሊጹ እኳ እንተነበረ እቲ ኩናት ግና ንልዕሊ 4 ኣዋርሕ ቀፂሉ ምህላው ይፍለጥ ኣብቲ ኩናት ከዓ በሽሓት ዝቑፀረ ሰባት ከም ዝተቆትሉ ዝግምገም ኮይኑ ኣማኢት ኣሽሓት ድማ ካብ መንበሪ ቤቶም ክፈናቀሉ ተገዲዶም ኣለዉ ኣብ ኢትዮጵያ መስራትን መራሕን ዴሞክራሲያዊ ሰልፊ ኢትዮጵያ ዝበሃል ተቃዋሚ ሰልፊ ዝኾነ ልደቱ ኣያለው ካብ ኢትዮጵያ ናብ ኣሜሪካ ክኸይድ ኣብ ዝፈተነሉ ግዜ ካብቲ ሃገር ምውፃእ ተኸልኪሉ ከም ዘሎ ተሓቢሩ እዚ ሓደ ካብ ቀንዲ ተቃወምቲ ምምሕዳር ኣብይ ኣሕመድ ዝኾነ ፖለቲከኛ ብሰንኪ ናይ ልቢ ፀገማት ናብ ኣሜሪካ ከይዱ ክሕከም ኣብ ዝፈተነሉ ግዜ እዩ ካብ ማዕርፎ ነፈርቲ ካብቲ ሃገር ክወፅእ ከም ዘይፍቀደሉ ተነጊሩ ዘሎ ነዚ ጉዳይ ኣመልኪቱ ሓንቲ ኣዲስ ስታንዳርድ እትበሃል ናይ ኢትዮጵያ ማዕከን ዘርጊሓቶ ኣብ ዘላ ፀብጻብ ከም ዝሕብሮ ነቲ ናይ ልቢ ገማቱ ክፍውስ ናብ ኣሜሪካ ክኸይድ ናብ ማዕርፎ ነፈርቲ ኣዲስ ኣበባ ዝኸደሉ ግዜ ብኣባላት ፀጥታ ከም ዝተኸልከለ ምኽንያት መኸልከሊኡ ከዓ በቲ ኣብ ቤት ፍርዲ ዘለዎ ጉዳይ ከም ዝኾነ ከም ዝተነግሮ ንሱ ግና ብቤት ፍርዲ ካብ ዝኾነ ገበን ናፃ ከም ዝኾነ ኣረጋጊጹ ከም ዘፋንዎ ዘርኢ መረጋገፂ ወረቓቕቲ ምስ ኣቕረበ ንግዚኡ ጽናሕ ተባሂሉ ድሓር ግና ካብ ላዕሊ በዝመፀ ትእዛዝ ክትከይድ ኣይፍቀድን ከም ዝተባሃለ ተገሊጹ ከም ዝዝከር ቅድሚ ሰሙን እዚ ልደቱ ኣያለው ዝበሃል ፖለቲከኛ ብሰንኪ ናይ ጥዕና ፀገማት ካብ ፖለቲካ ንግዚኡ አንሳሒቡ ከም ዘሎ ኣፍሊጡ ነይሩ ፕሬዝደንት ሃገረ ታንዛኒያ ዝኾነ ጆን ማክፉሊ ኣብ መበል 61 ዓመቱ ከም ዝሞተ ምክትል ፕሬዝደንት እቲ ሃገር ሳሚያ ሱሉሁ ኣፍሊጣ ንሱ ብዝሓደሮ ሕማም ልቢ ብረቡዕ ኣብ ርእሰ ከተማ ሃገሩ ዳር ኤል ሰላም ኣብ ዝርከብ ሆስፒታል ከም ዝዓረፈ እታ ምክትል ፕሬዝደንት መንግስታዊ ቴሌቪዥን እቲ ሃገር ኣብ ዝሃበቶ መግለፂ ጠቒሳ ማክፉሊ ንልዕሊ 2 ሰሙን ካብ ዓይኒ ህዝቢ ብምኽዋሉ ከም ዝሞተ ዝገልጽ ወረ ክናፈስቀኒ ነይሩ እዩ መራሕቲ ተቃወምቲ ሰልፍታት ድማ ኣብ ዝሓለፈ ሰሙን ኣብ ዝሃብዎ መብርሂ ማክፉሊ ብኮሮና ከም ዝተለኽፈ ተገለጹ ነዚ ዘረጋግጽ ሓበሬታ ግና ካብ መንግስቲ ኣይወፀን ከም ዝፍለጥ እዚ ሕጂ ዓሪፉ ዘሎ ፕሬዝደንት ማክፉሊ ኣብ ጉዳይ ኮሮና ብዝነበሮ ጥርጣረታት ኣዝዩ ፍሉጥ ዝነበረ ኮይኑ ኣብ ሃገሩ ነቲ ሕማም ንምክታእ ጸሎት ክግበርን ባህላዊ ሕክምና ከዘውተርን ጸዊዑ ንክታበት ድማ ኣብ ጥርጥራ ዝእቱ መግለጺታት እዩ ዝህብ ነይሩ روسيا نتمس أمريكا زلوا بلشاو ركبات نمكتا أو واشنطن زنبر أمباسادرة نزتة تصويعة شركنا أمريكان روسيان ناب جوجوي منجدي ويد ما فرق ألبا بمبصحو منجست روسيا أب أمريكا زنبر أمباسادرو أناتولي أنتونوف ناب موسكو كملس كم تصويعة أفليتو روسيا أو واشنطن زنبر أمباسادرة السحابت بريزيدنت جو بايدن فلاديمير بوتين أب مرز أمريكا إيدو مئتو واقع كغفل يدحر مبالو سعيبيو بايدن مسمع كان زينا ABC ኣብ ዝገበሮ ቃለ ምሕተት ፕሬዝደንት ሩስያ ቀታሊ ነይሩ ኢሉ ከም ዝሓስብ ከረጋገጽ እንከሎ ኣብ ዝሓለፈ ወርሒ ሕዳር ኣብ ዝተኻየደ ምርጫ ኣሜሪካ ድማ ኣብ ግዜ ጎስጓስ ቭላድሚር ፑቲን ኣብ ምርጫ ሃገርና ምትእትታው ገይሩ ክብል ክኸሶ ተራእዩ ነይሩ እዩ ንሕጂ ዝተዳለወ ዜናታት እዚ ነይሩ ብካልእ ክሳብ ንራኸብ ሰላም ንዓኹም